ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኢሂታ፣ ባባ ናበይ ኣቢሉ? በለቶ ህውኽ ኢላ። በዚ ኣንጎሎ ተጠውዮም ኣለዉ። ንዕናይ፣ ንዕናይ፣ ንዕናይ ቀልጥፊ። በላ ወዲ ረዛን ብኢዳ ሒዙ። ኖ፣ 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 ደሓን። ንስኻ ጥራይ ኪድ ናብ ቆጸራኻ። ናይ ምሸት ኣብቲ ዝበልካኒ ንራኸብ። ቻው ማቲ ሓወይ፣ ቻው፣ ቻው በቃ። በለቶ ካብ ድሕሪ ማዕጾ ከይወጸት። ወዲ ረዛን ሕራይ ኢሉ ኣብኡ ገዲፍዋ ናብ ላተርያ እምባሶይራ ተመልሰ። ኢታ ወዲ ረዛን፣ እንታይ ደኣ ሕጂ ኸ ደንጒኻ? ናይ ደሓን? ሓተቶ እቲ ብዓቕሊ ክጽበዮ ዝጸንሐ ኩራራ። ቧእ! ንዋራ እንደ ወጽአታ ኩራራ ዓርከይ? በሎ ወዲ ረዛን ቅልጥፍ ኢሉ። እይ፣ እንታይ ተረኺቡ? ሰንቢዱ በተጊሉ ተንስአ ኩራራ። ገለ ካብቶም ጸላእቶም ዝረኸብዎ መሲልዎ። ንረዘነት እናፋነኹዋ ከለኹ እንድዮም ኣቦኣ መጺኦሙና። ኣቦኣ? እሞ እንታይ ደኣ ኢሎምኻ? ሓተተ ኩራራ እውን ስንብድ ኢሉ። ረዘነት ቀዲማ ሪኣቶም ስለ ዝሃደመትሲ ኣይረኣዩናን መስለኒ። ስቕ ኢሎም እዮም ሓሊፎም። እሞ ሕጂ ኸ ደኣ? ሓተተ ኩራራ። ልብ ወለድ ዛንታ ወዲ ረዛን መበል 22 ክፋል። ሕጂ ደኣ ረዘነት ናብ መኪና ከይዳ፣ ኣነ ኸኣ ናባኻ መጽየ። ምስ በሎ ወዲ ረዛን፣ እዋይ ሞሲባ፣ እንድያሞ በል። ብምባል መሪሕዎ ንደገ ወጸ ኩራራ። ስማዕ ወዲ ረዛን ዓርከይ፣ ሕጂ ብራንዴቮ ጀሚርና ዝረኸብናዮ ወዲ ሳንያ እናደሰቕና ክሳብ ቃኘው ክንበጽሕ ኣለና። ቁሩብ ኮይኖም እንተ ደኣ መጺኦምና ኸኣ ንስኻ ንግሩብካ ንኻርወሽ ትጽውዖም። ኣነ ኸኣ ንደቂ ገዛውትና ክጽውዖም እየ። በቃ ንማእከል ከተማ ካብዛ ደቂ ሕደር ናጻ ከነውጻ ኢና። ኮይዞ? በሎ ኩራራ ነቲ ሕሳቦም ከፊሉ ዘርከቦ ዓርኩ ብጎቦ ዓይኑ እናጠመተ። ሳንያ ወተሃደር ማለት እዩ። ኮይሶም ኩራራ ዓርከይ፣ እንድያሞ በል። ተባሃሂሎም ከኣ ካብታ ኣብ መንጽር እንዳ ቢኒ ዝነበረት ላተርያ እምባሶይራ ምስ ወጹ፣ ተተሓሒዞም ብኣስካላ ኣስካላ ሓንካሳት ወሪዶም ናብ ሲነማ ሮማ ገጾም ጉዕዞኦም ቀጸሉ። ኣብታ ጎድኒ ሲነማ ሮማ ዝነበረት ላተርያ ራንዴቮ ምስ በጽሑ ከኣ፣ ንሳቶም ንውሽጢ ክኣትዉ፣ ሓደ ወዲ ቃኘው ከኣ ንደገ ክወጽእ ኣብ ኣፍ ደገ ጎፍ ንጎፍ ማለት ፊት ንፊት ተራኸቡ። ኩራራ በቲ ወዲዎ ዝነበረ ጫማ ኣባጦር ኣፍ ልቡ ሸንድሖ። ምስቲ መንደቕ ተላጊዑ ድማ ናብ መሬት ጻሕ ኢሉ ወደቐ። ኩራራ ወትሩ ሸጥ ዝበለ ስረን ጫማ ኣባጦርን እዩ ዝለብስን ዝወድን ዝነበረ። ርገጾ ወዲ ሸርሙጣ! ኢሉ ወዲ ረዛን እውን ብእግሩ ገይሩ ሕቑኡ ደሰቖ። ኣታ በጃኻትኩም መሓሩኒ፣ ኣነ ዝገበርክዎ የብለይን። ውይ! ኣታ በጃኻትኩም፣ ኣታ በጃኹም! እናበለ እኳ እቲ መንእሰይ ረዳኢ እንተጸውዐ፣ ዝረድኦ ሰብ ስለ ዘይረኸበ ግን ተተቐባቢሎም ረጋገጽዎ። እቲ ብሓጻውን እንዳ ግርማይ፣ እንዳ ዓጣን እንዳ መሓመድ ሓጎስን ቀላጽሙ ዝዓንተረ ወዲ ረዛን ብኽሳዱ ሓኒቑ ንላዕሊ ሓፍ ኣበሎ እሞ፣ መነ መን ኢኹም ነይርኩም ብቐዳማይ ኣብ ገጀረት ሰብ ክትቀትሉ ከለኹም? ክብል ኣዒንቱ ኣፍጢጡ ብነድሪ ሓተቶ። ኣነ ኣይነበርኩን፣ ወዲ ረዛን ሓወይ፣ እመነኒ፣ እመነኒ። በለ እቲ ኣብ ክዳን ተንጠልጢሉ ዝነበረ መንእሰይ ጻዕዳ ዓይኑ እናገላበጠ። መን ኣዴኻ ደኣ ነይሩ? ሓተቶ ወዲ ረዛን ኣንቃዕሪሩ እናጠመቶ። በዓል ኣያለው ከበደና ማሞ እዮም ነይሮም። ምስ በሎ ኸኣ ዓቢ ብስራት ስለ ዝሰምዐ ወዲ ረዛን ፈንዩ ሓደጎ እሞ እቲ ልዛይ ጸረር ዘብል ዝነበረ መንእሰይ ናብ መሬት ፈጠቕ ኢሉ ወደቐ። ኣበይ ኣለዉ ሕጂ ንሳቶም? ሓተተ ኹራራ ቅልጥፍ ኢሉ። ማሞ ኣቐዲሙ ኣብ ባር ቶስካና ነይሩ። ኣያሌውና ከበደን ግን ናብ ልዑል መኮነን ከይዶም ኣለዉ። በሎ። ንሳቶም እዮም ብቐዳማይ ናብቲ ካንሸሎ ደናጉላ ደርብዮም? ሓተተ ወዲ ረዛን ቀጺሉ። እወ፣ ንሳቶም። ምስ በሎ ኸኣ እቲ ፍርቂ ስባር ማቶኔላ ብየማናይ ኢዱ ዓቲሩ ስሕት ኢሉ ናብ ወዲ ረዛን እናጠመተ ማዕጾ ራንዴቮ ብተጠንቀቕ ዝሕሉ ዝነበረ ኩራራ ብሓይሊ ወዲ ረዛን ኣዝዩ ተገረመ። ቧእ፣ ክንድኡ ዝኸውን ሰብኣይሲ ብሓንቲ ኢዱ ጠልጠል ኣቢልዎ? ድማ በለ ብልቡ። ብድሕሪ እዚ ኩራራን ወዲ ረዛንን ንዕኡ ኣብኡ ገዲፎም ብጉያ ናብ ቤት ትምህርቲ ልዑል መኮነን ገጾም መረሹ። ካብ ሲነማ ሮማ ብጉያ ኣብ ሲነማ ካፒቶል ምስ በጽሑ ኸኣ ንበረኸት ምስ ሓንቲ ሮዛ ዝሕብሩ ዲቪዛ ቤት ትምህርቲ ቅዱስ ጳውሎስ ማለት ሰላም ዝለበሰት ጓል ሲነማ ክኣቱ ረኸብዎ። እቲ ብኣመጻጽኦም ዝሰንበደ በረኸት፣ "ሰላም በሬ" ኢሎሞ ምስ ሓለፉ ደድሕሪኦም ጎዩ ብምርካብ፣ "ኢታ፣ እንታይ ኾንኩም ደኣ ትጎዩ ኣለኹም? ደሓን ዲኹም?" ኢሉ ኩነታት ኣዕርኽቱ ሓተተ በረኸት። ምኽንያት መጎየይኦም ምስ ሓበርዎ ኸኣ ናብታ ብድሕሪኡ ደው ኢላ ትጽበዮ ዝነበረት ጓል ግምጥል ኢሉ፣ "ሳራ፣ እንክሞ ንስኺ ብዚ ሲነማ ኣብ ላዕሊ ኣትየ ክጽንሐኒ፣ ኣነ ንዖም ኣብዛ ቀረባ ኣካይደዮም ቀልጢፈ ክምለሰኪ" ብምባል ጥቕልልቲ 10 ቅርሺ ደርብዩላ፣ ብድሕሪቶም ብጉያ 100 ሜትሮ ኣቢሉ ዝኸውን ተፈልይዎም ዝነበረ ኣዕሩኽቱ ጎየየ። ሰለስቲኦም ብሓባር እናጎየዩ ኸኣ ብችቸሮ ዓቢ ኣቢሎም ናብ ብሎኮ ኸረን ገጾም መረሹ። ንቤት ትምህርቲ መሰልጠኒ መምህራን ማለት ቲቸርስ ትሬኒንግ ኢንስቲትዩት ንየማን ገዲፎም ትኽ ኢሎም እናጎየዩ 100 ሜትሮ ናብ ፐራዲዞ ገጾም ምስ ቀጸሉ ኸኣ ከበደ ምስ ሓንቲ ጓል እናዕለለ ክመጽእ ኩራራ ኣቐዲሙ ረኣዮ። "ወዲ ረዛን፣ ንሃልካ በል ይመጽእ ኣሎ እዚ ወዲ ዓጣሪት" በለ ናብቲ ብጸጋሙ ዝነበረ መንደቕ እናተጸግዐ። "እውይ፣ ኣታ ሕሩማ ሒዙ እንዲዳ ዝመጽእ ዘሎ" በለ ወዲ ረዛን እውን ናብቲ መንደቕ ካንሸሎ ሰጊሩ ናብ ጎደና ዘለል ኢሉ ዝነበረ ገረብ ተጸጊዑ እናማዕደወ። "ወላ ሕሩማ ይሓዝ ሎም መዓልቲ ነኽልዮን ኢና፣ ክንድርዖ ኢና" በለ ኩራራ ካብቲ ተጸጊዕሉ ዝነበረ መንደቕ ማቶኒ ከውጽእ እናተቓለሰ። "ዋእ፣ ኣታ ኩራራ፣ ኣያሌው እውን ሓንቲ ሕሩማ ሓቒፉ ደድሕሪኡ ይመጽእ ኣሎ። ከመይ ጌርና ደኣ ክንድርቦም ኢና ሓራሙ ሒዞም ከለዉ?" በለ ወዲ ረዛን ደጊሙ ብድሕሪ ኩራራ እናተሓብአ። ንወዲ ምስ ጓል ከሎ ምህራም ናይ ፋራታት ስራሕ እዩ ተባሂሉ እዩ ዝሕሰብ ነይሩ። በዚ ምኽንያት ከኣ ዝኾነ ይኹን ኣዝማሪኖ መባእሱ ምስ ጓል እንተልዩ ይትንክፎ ኣይነበረን። "ስምዑ በሉ፣ እዞም ኣወዳት ንዓኻትኩም ስለ ዝፈልጡኹም ካብ ርሑቕ ሪኦምኹም ከይሃርሙ ምእንቲ ንስኻትኩም ተሓብኡ። ንዓይ ግን ስለ ዘይፈልጡኒ እቲ ዳሕረዋይ ክሳዕ ዝመጽእ ነዚ ቀዳማይ ምኽንያት ፈጢረ ኣብዚኣ ደው ከብሎ እየ። ምኽንያቱ ነዚ ምስ ሓዝናዮ እቲ ሓደ ምእንቲ ከይሃድም ብሓደ ክኾኑ ኣለዎም" በለ በረኸት ኩራራን ወዲ ረዛንን ክሕብኡ እናኣመልከተ። "እወ ሓቅኻ፣ ሓሪፍ ሓሳብ በሬ ዓርከይ" በለ ኩራራ ንወዲ ረዛን መሪሑ ካብቲ ኣንጎሎ እናረሓቐ። "ከበደ ሰፊ ስለ ዝኾነ ግን ከይድርበካ ተጠንቀቕ ኢኻ በረኸት ዓርከይ" በለ ወዲ ረዛን እውን ናብ መንደቕ ተላሒጉ። "ኮይስ፣ ንስኻትኩም ጥራይ ተሸነጉ ከይርእኹም ኮይሶ" ብምባል በረኸት ኣፍ ልቡ ነፊሑ ኣብ ማእከል መገዲ ደው በለ። ኣብቲ ግዜ መንእሰያት ኣስመራ ብሓፈሻ፣ ብፍላይ ድማ እቶም ተባኣስትን ፍሉጣትን ዝነበሩ ኣወዳት፣ ናብ ፈቐዶ ቤት ትምህርታት እናኸዱ ሃብታማትን ጽቡቓትን ኣዋልድ ከቲሮም ንዙረትን ገንዘብን ክሓትወንን ከፈራርሕወንን ልሙድ ስለ ዝነበረ፣ እቶም ኣብ ኣስመራ ተወሊዶም ዝዓበዩ ደቂ ወተሃደራት ኢትዮጵያ ዝኾኑ ኣያሌውን ከበደን እውን ብኡ መሰረት እዮም ናብ ቤት ትምህርቲ ልኡል መኮነን ይኹን ካልእ ቤት ትምህርታት እናኸዱ ዝመረጽወን ኣዋልድ እናሓተቱ፣ ንዝኣበይኦም ድማ እናኣፈራርሑን እናሃረሙን ኣዋልድ ዘሸግሩ ዝነበሩ። ስማዕ እንዶ ሰሓበይ፣ ንስኻ ከበደ ድዩ ሽምካ ሓቀይ? በሎ በረኸት ህድእ ኢሉ፣ ነቲ ጸለሎ ዝመስል ደልዳላ መንእሰይ ብቑመት ጸብለል ስለ ዝብሎ ኣንቃዕሪሩ እናጠመቶ። ኣይደለሁም። ምን ፈለግ ማለት ኣይኮንኩን። እንታይ ደሊኻ? በለ ከበደ ተገንጪሩ። ቋንቋ ትግርኛ ጽቡቕ ገይሮም ዝኽእሉ ክነሶም፣ ሰባት መታን ከፈራርሑ ግን ብቋንቋ ኣምሓርኛ እዮም ዝዛረቡ። ኣይ፣ ደሓን እሞ ንስኻ ተዘይኮንካ ንከበደ እየ ደልየ ነይረ። ኢልዎ ክሓልፍ ምስ በለ በረኸት፣ ከበደ ቅልጥፍ ኢሉ፣ እንዴ፣ ለምን ፈለግከው እኮ ነው የምልህ። ዋእ፣ ንምንታይ ደሊኻዮ እኮ እየ ዝብለካ ዘለኹ። በሎ ድምጹ ዓው ኣቢሉ ናብ በረኸት እናተጸግዐ። ቀስ እባ በል፣ ኣነ እኮ ንስኻ ስለ ዝመሰልካኒ ሓቲተካ እምበር ብኻልእ ኣይኮን። ኢሉ ድሕርሕር በለ በረኸት ኣመና ስለ ዝተጸግዖ። ሂድ ደደብ፣ ኣማርኛ አይገባህም እንዴ? ለምን ፈለገው እኮ ነው የምልህ። ማለት ኪድ ደንቆሮ፣ ኣምሓርኛ ይርዳእካ እንድዩ። ንምንታይ ደሊኻዮ እኮ እየ ዝብለካ ዘለኹ። ኢሉ ነዋ በሎ ከበደ። እቲ ኣብ ድሕሪት ዝነበረ ኣያሌው ዓርኩ ክበኣስ ምስ ረኣዮ፣ ነታ ሒዝዋ ዝነበረ ጓል ገዲፉ ብጉያ ናብ ዓርኩ መጸ እሞ፣ ከቤ፣ ምን ሆነክ? ማለት ከቤ፣ እንታይ ኮንካ? በሎ ኣብ ጎኑ ደው ኢሉ ተጸዊጉ ናብ በረኸት እናጠመተ። በረኸት ከም ዕላምኡ ንኽልቲኦም ብሓደ ማዕረ ማዕረ ምስ ሰርዖም፣ ናብቶም ንመጥቃዕቲ ተዳልዮም ዝነበሩ በዓል ኩራራ ጠሚቱ ብምልክት ጸውዖም። በረኸት ክልቲኦም ተሃንዲዶም ክሃርምዎ ምስ ቀረብዎ፣ ቀልጢፉ ነታ ኣብ ልዕሊ እታ ጻዕዳ ባጊ ስሪኡ ለቢስዎ ዝነበረ ጸላም ጎልፉ ኣውጺኡ ብምድርባይ፣ ኣእዳዉ ዓሚኹ ንባእሲ ተዳለወ። እንዴ፣ ምን ልታደርግ ነው? ዋ፣ እንታይ ክትገብር ኢኻ? ብምባል ኣያሌው ዘሊሉ ምስ መጾ፣ በረኸት ጥር ኢሉ ንድሕሪት ብምምላስ ኢዱ ዓሚኹ ኣብ ከብዱ ዓበሶ። ከበደ ብድሕሪኡ ሓሊፉ ክሕዞ ክብል ከሎ ኸኣ፣ ኩራራ በቲ ካብ መንደቕ ኣፍሪሱ ዓቲርዎ ዝነበረ ሕጡብ ርእሱ ሃሪሙ ኣውደቖ። ዓርኩ ብደንጎላ ተሃሪሙ ክወድቕ ዝረኣየ ኣያሌው ንድሕሪት ተመሊሱ ክሃድም ወዲ ረዛን ዘሊሉ ቀርቀብ ኣበሎ። ኩራራ ነጢሩ ብጫማኡ ኣብ ገጹ ምስ ጸፍዖ ኸኣ ሰንከልከል ኢሉ ወደቐ። ወዲ ረዛን ክሳድ ኣያሌው ረጊጹ፣ መን እዩ ብቐዳማይ ኣብ ገጀረት ነታ ጓል ደንጎላ ደርቢ ቀቲልዋ? ሓቂ ተዛረብ! በሎ ብነድሪ። ኣነ ኣይኮንኩን ወዲ ረዛን ሓወይ፣ በዓል ማማ እዮም። መለሰ ኣያሌው ነቲ ካብ ኣፍንጭኡ ዝነጥብ ዝነበረ ደም ብዝባን ኢዱ እናደረዘ። ማሞን መንን? ሓተተ ወዲ ረዛን። ማሞን ኣዲሱን። መለሰ ኣያሌው። ከመይ ገይሮም ኣነ ኣብቲ ፓርቲ ከም ዝነበርኩ ፈሊጦም? ኣብኡ እናበለ ከሎ ኣያሌው እቲ ጸጸኒሑ ዘራይ ከይመጽዎም ንየማነ ጸጋም እናጠመተ ደው ኢሉ ዝዕዘብ ዝነበረ ኩራራ ብሃንደበት፣ ሳንያ መጺአን እንድያሞ ወዲ ረዛን፣ እንድያሞ፣ እንድያሞ ብምባል ኢዱ ዓሚኹ ንኣያሌው ኣብ ክሳዱ ሃረሞ። ኣያሌው ልቡ ኣጥፊኡ ወደቐ። ወዲ ረዛን ብርእሱ እናነቕነቐ ከተንስኦ ፈተነ። እንድያሞ እባ ተስእ ንኺድ ኣታ ወዲ ረዛን፣ መጺኦምና እኮ እዮም። ብምባል ብኢዱ ሰሓቦ ኩራራ። ኣጸቢቐ እኳ ዘየለፋለፍኮ እታ ኩራራ። በለ ወዲ ረዛን ከይፈተወ ተንሲኡ ደድሕሪ ኩራራ እናጎየየ። እሞ ንዑ ከተለፋልፍ ክትብል ዶ ብሳንያ ክትተሓዝ ኮንካ? ብምባል ነቶም ከቢቦም ዝነበሩ ተምሃሮ እናደፋፍአ ንውሽጢ ፓራዲዞ ገጹ መሪሕዎ ሃደመ ኩራራ። በረኸት እውን ብጉያ ደድሕሪኦም ኣርከቦም። ሳንያ ወተሃደራት ማለት እዩ። እቶም ብጉያ ዝመጹ ወተሃደራት ኢትዮጵያ፣ "ዘወር በል ኣንታ፣ ታእለታ" እናበሉ ነቶም ተኣኪቦም ባእሲ ክርእዩ ዝጸንሑ ተምሃሮ ልዑል መኮነን እናገላልሁ ናብቲ ኩራራ ሓንሳብ ምስ ሃረሞ ወኑ ኣጥፊኡ ኣብ ጽርግያ ተዘርጊሑ ዝነበረ ኣያሌው በጽሑ። "ማን ነው የመታው?" ማለት "መን እዩ ሃሪምዎ?" በለ ሓደ ካብቶም ካብቲ እንዳ ዘይቲ ከይበጻሕካ ዝነበረ መዓስከር ኣሰራ ኣምስተኛው ክፍለ ጦር ካላሽኖም እናወጣወጡ ዝመጹ ክልተ ወተሃደራት ደርግ። ንኣያሌው መን ከም ዝሃረሞ ዝሕብር ሰብ ግን ኣይነበረን። ተምሃሮ ልዑል መኮንን ንሓድሕዶም ተጠማሚቶም ቀባሕባሕ ጥራይ በሉ። "ማን ነው የመታው እኮ ነው የምልህ። መን እዩ ሃሪምዎ እኮ እየ ዝብለካ ዘለኹ" ኢሉ ንሓደ ኣብ ቅድሚኡ ዝጸንሖ ተምሃራይ ናብ ገጹ ተወቲፉ ሓተቶ እቲ ክንዲ እምባ ዝኸውን ጸሊም ወተሃደር። "እንድዒ፣ ኣነ ይፈልጦምኒ" በለ እቲ መንእሰይ እውን ርእሱ ብኣሉታ እናነቕነቐ። እተን ካብቲ ብሓይሊ ከይፈተዋ ኣትየንኦ ዝነበራ መዋጥር፣ ሳላ በዓል ወዲ ረዛን ናጻ ዝወጻ ክልተ ኣዋልድ እውን ነቲ ሃንደበታዊ ድራማ ብሓጎስ ምስ ተዓዘብኦ፣ ምሉቕ ምሉቕ ኢለን ነናብ ቤተን ተዓዝራ። ኣብቲ ግዜ ደቂ ቃኘው፣ ደቂ ቪላጆን ደቂ ፎርቶን ጉጅለ ደቂ ወተሃደራት ስለ ዝፈጠሩ ኣዝዮም ግኑናትን ፍሩሓትን ነበሩ። ብፍላይ ደቂ ቪላጆ ሓደ ሰላማዊ ዝበሃል ብደንጎላ ርእሱ ፈጊእካዮ ደም ዘይወጽእ ኣብሊስ ማለት ሰይጣን መራሒ ስለ ዝነበሮም፣ ካብቶም ኣብቲ እዋን ኣዝዮም ዘስግኡ ጉጅለታት ኣብ ቅድሚት ይስርዑ ነበሩ። ገበን ፈጺሞም ምስ ዝእሰሩ ኸኣ ኣብ ዝሓጸረ ግዜ ብወለዶምን ብመሓዙት ወለዶምን ብዘይ ጸገም ይፍትሑ ስለ ዝነበሩ፣ ዝኾነ በደል ንኽፍጽሙ ንድሕሪት ይብሉን ይፈርሁን ኣይነበሩን። ነዚ ተጠቒሞም ሰባት ብምፍርራሕ ኸኣ ኣናብስ ኣዋልድ ኣስመራ ኮይኖም ነበሩ። ንዙረት ይኹን ገንዘብ ተሓቲታ ሕራይ ዘይበለት ጓል ኣንስተይቲ ኸኣ ኣዲኣ ዝጸላእትላ እያ ነይራ። ኣብቲ እዋን እቲ እታ ዝነኣሰት ተምሃሪት ካልኣይ ደረጃ ጓል 20 ዓመት እያ ነይራ። ዳርጋ ኩላተን ንምምራጽ ዘጸግማ ጣዎስ ማለት ንግስቲ ኣዕዋፍ ዝመስላ ጉልቡታትን ኣዝየን ምልኩዓትን ኣዋልድ እየን ነይረን። እቶም ካብ ወተሃደራት ዘምለጡ ኩራራ፣ በረኸትን ወዲ ረዛንን ብጉያ ንውሽጢ ፓራዲዞ ኣተዉ። እንደገና ብድሕሪ ችቾሮ ንእሽተይ ተጠውዮም ናብ ማይ ተመናይ ሰገሩ። ብዓዲ ስሄል ኣቢሎም ከኣ ናብ ዕዳጋ ሓሙስ ኣተዉ። "በቃ ወዲ ረዛን ዓርከይ፣ ሕጂ ቀተልቲ ናይዛ ጓል ካብ ፈለጥካ ቅሰን። ጽባሕ ንግሆ ናብ ሁለተኛ ፖሊስ ጣብያ ኬድካ በዓል ማሞን ኣያሌውን ዝበሃሉ ደቂ ቃኘው ምዃኖም ቀተልታ ንገሮም። ብድሕሪ እዚ ነገር ተወዲኡ ማለት እዩ" በሎ ኩራራ ኣብቲ ማይ ኣፍራስ ዝበሃል ከባቢ ኣባሻውል ምስ በጽሑ። "ጽቡቕ ኣለኻ ኩራራ ዓርከይ፣ ጽባሕ ሰባሕ ከይደ ክነግሮም እየ" በሎ ወዲ ረዛን እውን የማናይ መንኩብ ዓርኩ እናጠፍጠፈ። "በቃ ሕጂ ደኣ ተኻሪጅካ እምበር ወዲ ረዛን ዓርከይ" በለ እቲ ሓጺር ረጒድ ጀንትራ በረኸት እውን ብጊድኡ። "ብሓቂ ተኻሪጀ በሪ ዓርከይ። በሉ ሕጂ ናይ ፌስታ መሬሳ ክሳብ ትጸግቡ ከጭርመኩም እየ። በዚኣ ጌርና ናብ እንዳ ጎቦ ዶ እንደይ ወይስ ናብ እንዳ በዙ ንኺድ?" ሓተተ ወዲ ረዛን ንኽልቲኦም ኣዕሩኽቲ በብተራ እናጠመተ። እንዳ ጎቦን እንዳ ብዙን ኣብ ማእከል ኣባሻውል ዝርከባ ውሩያት እንዳ ስዋ ናይቲ እዋን እየን ነይረን። ኣብኣተን ዝኣቱ መንእሰይ ከኣ ቁጽሪ ነበሮን። ኣብቲ ግዜ መንእሰያት ኣስመራ ሃብታሞምን ድኻኦምን ከይተፈላለዩ መብዛሕትኦም ብሓባር ስዋ ጥራዮም ዝሰትዩ ነይሮም። ናይ ሽዑ እንዳ ስዋታት ከኣ ናይ ሎሚ ኮሌጃት እየን ነይረን። ኣብ እንዳ ስዋታትን ሜሳትን ዝዝረብ ቃላትን ዕላላትን ዓቢ ትምህርትን ፍልጠትን ዘቕስም ክፍሊ ትምህርቲ እዩ ነይሩ። ኖ፣ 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 ኖ። ኣነ ዳ ናብ ቆጸራይ እባ ኸይድ፣ ዋታ ሕሩማ እኳ ትጽበየኒ እያ ዘላ። በለ በረኸት ካብኣቶም ተፈልዩ ናብ ባር ማይ ጫዕዳ ገጹ እናተበገሰ። ዋና ባር ማይ ጫዕዳ ኣበባ ኣብርሃ ዝተባህለት ከደራይ ዝሕብራ ኳዕናን ኣዝያ ምልክዕትን ተፈታዊትን ጎርዞ ኮይና፣ ክልተ ሰብ ስልጣን ስርዓት ደርግ ንዓይ ንዓይ ክብሉ ተባኢሶም ብቦምባ ኢድ ህይወታ ዘሕለፍዋ ጓል ዓዳ ንምሕረት ኣረጋይ ጓል ዓዲ ባሕሪ እያ ነይራ። እውይ! ሓቅኻ በሬ ዓርከይ፣ ብሊጥካ ገዲፍካ ከም ዝመጻእካ እንድየ ረሲዐዮ ጸኒሐ። በቃ ኸይድ እሞ ደሓን ካልእ መዓልቲ ብሓደ ንጨርም። በሎ ወዲ ረዛን ናብኡ ቅርብ ኢሉ ኣብ ሕቑኡ እናጠብጠበ። ያታ ኾንካ እታ በረኸት፣ ከልያ ያኸ ፊልማ ሪኣ ንገዛ ትረጃዕ። እንዲያሞ ንስኻ ስቕ ኢልካ ምሳና ጭረም። በሎ ኩራራ የማናይ ቅልጽሙ ዓቲሩ። ኖ፣ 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 ኩራራ ዓርከይ፣ ሕጂ እንተ ደኣ ጠሊመያ ካልእ መዓልቲ ይረኽባኒ። ለሚነ ለማሚነ ትምህርቲ ቅጺዓስ ከጀልያ። ሎሚ እኮ እያ ካልኣይ ቆጸራና። እዚ ኩሉ ተጣፊኣ ኣርጊጽያስ ከመይ ገይረ ሕጂ ክጠልማ? ዓንተወይ ከማን ንስኻትኩም ንበይንኹም ከይድኩም ኣብ ሓደጋ ከይትወድቁ ክሕግዘኩም ኢለ እምበር፣ ክገድፋስ ኣይግባኣንን ነይሩ። በለ በረኸት ድሕሪተ ድሕሪት እናኸደ። ኖ፣ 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 በሬ ዓርከይ፣ ጽቡቕ ኣለኻ። ኩራራ ስቕ ኢሉ እዩ። ኪድ ዳ ወደይ ቀልጢፍካ በዛ ዓቐበት ቀበሌ ባዶ 1 ውጽእ ኢልካ ሲነማ ካፒቶል ቀረባ እያ። በቃ፣ ጽባሕ ኣለትረ ኣብ እንዳ ኩመል የራኽበና። ቻው፣ ሕጂ ኺድ። በሎ ወዲ ረዛን ኢዱ እናወዛወዘ። እንዳ ኩመል ኣብ ገዛ ብርሃኑ ዝርከብ ናይቲ እዋኑ ውሩይ እንዳ ስዋ እዩ። ብመልክዕ ደቂ ኩመል ዘይጽለል ኣታዊ ናይቲ ገዛ ኸኣ ኣይነበረን። በረኸት ገጹ መሊሱ ጉያ ምስ ጀመረ ኸኣ፣ ኩራራ ናብቶም ብድሕሪኦም ኣብ ዝነበረ ጎልጎል ኮይኖም ሓንቲ ላም ሒዞም ያዕያዕ ዝብሉ ዝነበሩ ክልተ ሰብኡት ገጹ ጠመተ። ኣታ ላም ግዛእ ተበልናካስ ክንዲ ብተይ ትኸውን ላም ገዚእኻ ትመጽእ? ከመይ ዝበሉኻ ሰብ ኢኻ? እዚኣስ ከመይ ገይራ መርዓ ክትሐልፍ እያ? ብምባል ናብታ ኣብ ቅድሚኦም ደው ኢላ ዝነበረት ደቕቕ ዝበለት ላም እናኣመልከተ ከንጸርጽር ነቲ ሓደ ሰብኣይ ተዓዘቦ እሞ ኩራራ ሰለይ እናበለ ቀረቦም። ኣታ እታ ኾንካ እንታ ዘይኮነ ትዛረብ። እኽልቲ ላም እናረኣኻያስ ብተይ ትብላ? በለ እቲ ካልኣይ እውን ድምጹ ዓው ኣቢሉ። ክልኣ ግደፈና በጃኻ። እናተባሃሃሉ ዓውዓው ዝብሉ ዝነበሩ ሰባት ጽግዕ ኢሉ ኩራራ። ክስከመልኩም ዶ ኣያ? በሎም ናብቶም ኣብ ክሳድ ላም ተኣሲሩ ዝነበረ ገመድ ሒዞም ዝነበሩ ሰብኣይ ገጹ ቅርብ ኢሉ። ንሶም ቅድሚ ምምላሶም ከኣ እቶም ኣቐዲሞም ንኢሳ ዝብሉ ዝነበሩ ሰብኣይ ቅልጥፍ ኢሎም፣ ርኢኻ ኣይበልኩኻን ዶ? ረበል ጤል መሲልዎ እኮ እዩ ክስከመልኩም ዶ ዝብለካ ዘሎ? ላም ዘይገዛእኻ? ብምባል ከም ብሓድሽ ነዲሮም ከንጸርጽሩ ምስ ጀመሩ፣ ኩራራ ሰላሕ ኢሉ እናሰሓቐ ናብቲ ናበይ ከይዱ ኢሉ ዘናድዮ ዝነበረ ወዲ ረዛን ተመልሰ። ኣታ ቤዳ ጸኒሕካ? በሎ ወዲ ረዛን ነተን ኩሕላት ኣዒንቱ ኣፍጢጡ። ነዘን ክልተ ሰብኡት እንድየ ከካስመን ጸኒሐ። ኢሉ ካዕካዕ ኢሉ ሰሓቐ ኩራራ። ከመይ ጌርካ? በሎ ወዲ ረዛን ኣዒንቱ ኣፍጢጡ ናብቶም ኣብቲ ማዕዶ ሰባት ዝገላግልዎም ዝነበሩ ክልተ ሰብኡት እናጠመተ። ኩራራ እቲ ዝገበሮ ንወዲ ረዛን ምስ ሓበሮ ኸኣ ወዲ ረዛን ተቖጢዑ ገንሖ። ኣታ እታ ክትረክብ ኢልካ እታ ሕማቕ ትሰርሕ ኣታ ኩራራ ድማ በሎ ብነድሪ። ክቋየቑ እኮ እዮም ጸኒሖም ንወዲ ረዛን፣ ኣይትኾርባ። እሞ ተዓርቆም እምበር መሊስካ ሓዊ ተኣጉደሎም ኢልዎ ገጹ መለሰ ወዲ ረዛን። ኣታ እታ ላም እንዶ ረኣያ ንበይና ደው ኢላ ትጽበዮም ኣላ። እዋይ በጊዕ ወይ ጤል ተትኸውን ነይራስ ቀደም ሰብሲፈ እያ ምጠላዕኹ ነይረ። ኣታ እቲ በረኸት ከ ደኣ ከመይ ገይሩ እዩ ንግሆ ምድሪ ሕሩማ ቆጺሩ በጃኻ? በለ ኩራራ ነቲ ብተግባሩ ተቖጢዑ ዘንጸርጸረ ወዲ ረዛን ንምህዳእ። ትምህርቲ ኣቕጺዕዋ ምሽ ምስ ዲቪዛ ርኢኸ? በሎ ወዲ ረዛን ናብቲ ንባር ማይ ጫዕዳ ሓሊፉ ናብ ሸል ዕቑባ ሃይለ ገጹ ዘንቆልቅል ዝነበረ በረኸት እናማዕደወ። ሲነማ ካፒቶል ከ ደኣ እንታይ እዋን እዩ ተኸፊቱ? ደጊሙ ሓተተ ኩራራ። እንድዒ ንሱስ ንዓይ እውን ገሪሙኒ ኣሎ። ናበይ እሞ ንኺድ ሕጂ ኩራራ? ኣበይ ይሕሸና? ሓተተ ወዲ ረዛን ኣብታ ኣብ ቅድሚ ቀበሌ 10 ዝነበረት ብዙሓት ደቂ ኣባሻውል ፑሽ ኣፕ እናሰርሑን ሓጻውን እናልዓሉን ኣካላቶም ዝተሃንጹላ ማይ ቡምባ እትጽዋዕ መካበብያ ደው ኢሉ። ኣነ እኳ ማራ ጀዊዐ ዘለኹ ወዲ ረዛን ዓርከይ። ዋላ መጀመርያ ኣብዛ እንዳ ሻሂ ክልተ ባኒ ፈትፊት ተፋታይ ክእክል በጃኻ። በሎ ኩራራ ዓይኒ ዓይኒ ወዲ ረዛን እናጠመተ። ሕራይ ንኺድ ንብላዕ። ምስ በሎ ኸኣ ኩራራ መሪሕዎ ናብታ ኣብ ማይ ኣፍራስ ኣባሻውል ዝነበረት ናብ ዕዳጋ ሓሙስ ገጻ እትጥምት እንዳ ሻሂ ኣተዉ። ኩራራን ወዲ ረዛንን ተመራሪሖም ናብታ እንዳ ሻሂ እናኣተዉ ከለዉ ኸኣ ሓደ ጸሊም መንእሰይ ኣብ ኣፍ ደገ እታ እንዳ ሻሂ ጎፍ በሎም እሞ፣ ኢታ ወዲ መንግስቲ ነብሲ፣ ናበይ ደኣ ኣልካ? ንዓ ምሳና ሻሂ ስተ። በሎ ወዲ ረዛን ፍሽኽ ኢሉ። ሕጂ እንድየ ክሰቲ ጸኒሐ ወዲ ረዛን ሓወይ። እዛ ስራሕኻ ሰብ ኣይገደፍኩላ። የቐንየለይ ግን። በሎ ናብታ ኣብ ቅድሚኦም ዝነበረት ዓይኒ ምድሪ እናኣመልከተ። ሰብ ተዘይገዲፍካላስ ኪድ በል ኣባላሾምልካ ከይጸንሑ። በሎ ወዲ ረዛን ብየማናይ ኢዱ ኣብ መንኩቡ ጠብ ኣቢሉ። ኣታ ወዲ ረዛን ሓወይ፣ ናይ ምብልሻውሲ ደሓን ነይሩ። ሓደ ሰብኣይን ሓንቲ ሰበይትን ንግሆ ምድሪ ተኻሲሞም ከተዓርቕን ክምስክርን ዶ ግዳ ትንፋሰይ ወፂአ የርፈድኩን? በሎ ወዲ መንግስቴ ርእሱ ንየማነ ጸጋም እናነቕነቐ። ህዋ፣ ሰብኣይን ሰበይትን ደኣ ኣብ ሸቓ እንታይ ኣራኺብዎም? ሓተተ እቲ ኣብ ጎድኒ ወዲ ረዛን ደው ኢሉ ዝነበረ ኩራራ ቅልጥፍ ኢሉ። እዋእ፣ እቲ ሰብኣይ ምስኡ ዝሓደረ ግዲ ኮይኑ ጢን ኢሉ ሰኺሩ ዳርጋ ሰንከልከል እናበለ እዩ ክሸይን ኢሉ መጺኡ። ብቐጥታ ኸኣ ተኺሉ ናብዚ እንዳ ኣንስቲ ኣትዩ ሸይኑ። እተን ሰበይቲ ኸኣ ክሸና ኢለን ምስ ኣተዋ ብሃንደበት ኣብኡ ተራኺቦም ማለት እዩ።